بحافشوا تماسسلت خوينهم ባህሊ ኣዝዩ ሰፊሕ ኣምር ኮይኑ ንክብርታት ወግዕታት ያታታት ስነ ምግባራት ልምድታትን ዘም መዋዳደር ዘምጻኸይ ማለት እዩ ካልኦት ካብ ብዙሓት ባእታታት ከም ቋንቋ እምነት ሃይማኖት ኣከዳድና ቴክኖሎጂ ኣባይቲ መሳርሒታት ብእኒ ተሰርሐኹን ወላ ዝተፈላለየ ካልእ ኩሉ ዓይነት መሳርሒታት ዘጠቃልል ዓቢ ኣመሪ እጂ ንኽንፈልዮ ክቐለልና እንተደኣ ኮይኑ እቶም ጥባያት ናይ ባህሊ ክንሪኦም ኢና ባህሊ ዝበሃል ኩሉ እትመሃሮ ነገር ማለት እዩ ተወሊድካ ናብ ዓለም ምስ መጻኻ ካብታ ዝተወለድካላ ስጋብ ትሞት ዘሎ ግዜ ትመሃሮ ኣብ ቤት ትምህርቲ ማለት ዘይኮነስ ካብ ቤትካ ጀሚርካ ውሉድ ምስ በልካ ከመይ ኣካይዳ ክትከይድ ከም ዘለካ ቋንቋ ትላመድ ንዓበይቲ ምኽባር ዲ ክብርታት ናይ ሕብረተሰብ ተኮይኑ ንዓበይቲ ተኽብር ማለት እዩ እንታይ ዓይነት ሞድ ኦፍ ሳብሲስተንስ ዝበሃል ኣሎ ብኸመይ ዓይነት ትነብር ብሕርሻ እንድሕር ኮይንካ ሕርሻ ክትመሃር ኢኻ ሞጓሰ እንድሕር ኮይኖም ዝነብሩ ሕብረተሰብካ ሞጓሰ ትመሃር ኩሉ ዝታት እትመሃሮ ነገር እዩ